እግዚአብሔር ሰላም በክርስቶስ ኢየሱስ ናሓትከም ይሁን ቅዱሳን ከም ያለኹም ለማዓት ንሪኦና እግዚአብሔር ሐሳብ እግዚአብሔር ተመስገን መጻኤ እንታይ ይኸውን ዘበሊና ኸረኢ መበገሲና ምሳሌ 4:10 ሸሞንተ ይኸውን ብዙሕ ሰብ ብዛዕባ መጻኤኡ ክሓስብ ከሎ ካብ 4 ነገር ይብገስ ትናቱ ፐርስፔክቲቭ መጀመርቱ ቀዳማይ ኣብቲ ህሉ ኩነታቱ ኣብናቱ ጥዕንኡ ኣብናቱ ኣታዊኡ ኣብናቱ ህሉ ትሕቲ ቅርፅናቱ ማለት ርእዩ እንታይ ኢድ ብትሕቲ ቅርፂ ብሎም ከሉ ኩናቱ ሲ እቲ ኣቃምጡ ብኩሉ ነገር ምስ ረኣየ ኣሃ ፕሬዲክት ገብር መጻኤ ከምዚ ክኸውን ኢሉ ውድእ ገሊኦም ከዓ ዜናታት ማዕከናት ዓለም ሲኤንኤን ቢቢሲ ኣልጀዚራ ህሉ ኩነታት ነቲ ንፋስ ከመላኽትኦ ከለዋ ርእሱ ኣው እትዩ መጻኤ እዚ እዩ ማለት እዩ ዝብል ከዓ ኣሎ ገለገለ ሰብ ድማ መጻኢኡ ግሩፕ ሲስተም ይጥቀም ግሩፕ ሲስተም ማለት በዓል ወዲ እገለ ጓለያ እከለ ጓለያ ክስቶ እንደያ ክስቶ ከም ስለ ዝሓልፍ በዚ ኣብ ናተይ ሙድ ከለዉ ከምኡ ይክሓልፍ ማለት እዩ ዝብል ኣሎ ገለገሊኡ ከዓ ዕድል ድብለካ ኣሎ በቃ ሂወት ዕድል እያ ኢሉ ዝዛዝምዎ ከዓ ኣሎ ካብቲ ዝገርም ሎም መዓልቲ ክዛረበኩም ካብ ዝርባዕትኡ ወፃኢ እዩ ናትኩም መጻኢ ካብ ዝርባዕትኡ ወፃኢ መጻኢኹም እንታይ እዩ ድብል ኣምላኽ ብግዜን ዘመንን ስለ ዘይልወጥ ዘመናት ጥሜት ራህዋ በረኽቲ ዓቐበት ቁልቁለት ከምኡ ድማ የማን ፀጋም እቲ ግዜን ኩነታትን ካብ ናብ ከም ዝልወጥ ዝፈልጥ ጎይታ ብንፁር ናትኩም መጻኢ ነጊረኩም ምሳሌ 4:18 ይብለካሉ መንገዲ ጻድቃን ግና ከም ብርሃን ወገግታ እያ ፍፁም መዓልቲ ክሳዕ ዝኾንካ እናወሰኸት እያ ትበርሕ መንገዲ ርእሲኣን ግና ከም ፀልማት እያ ኢልካ ክልተ መንገዲ ምጭዎ ናይ ፀልማት ሰባት ኣብ ዓለም ዘለውን ኣብ ጎይታ ዘለዉ ሰባት መንገዶም እንታይ ኢልካ እንዳወሰኸት እንዳወሰኸት እያ ትኸይድ ኢሉ ካልኣይ ቆሮንጦስ 3:18 ኢሉ ንሕና ግና ከም ካብ መንፈስ ጎይታ ካብ ክብሪ ናብ ክብሪ ካብ ውርደት ናብ ክብሪ ኮና ንኸይድ ካብቲ ሓደ ክብሪ ናብቲ ካልኣይ ክብሪ ኢና ንኸይድ ርኢኹም በር መዝሙር 84:11 እቶም ብለይቲ ንኣምላኽ ዘመስግኖ ብፅኣን እዩ ምስ በለ ኣብ ሓንቲ ቃልላ ቅዱሳን ካብ ሓይሊ ናብ ሓይሊ ካ ይኸዱ ስዘመራይ ዳዊት ካብ ሓይሊ ናብ ሓይሊ ሃዋርያ ጳውሎስ ካብ ክብሪ ናብ ክብሪ ጥበኛ ሰሎሞን ካብ እንዳወሰኸት ካብ በለ ሕጂ እንታይ ትብል ይስኻ እንታይ ትእውጅ ኣብ ሂወት እንታይ እዩ ዝኸውን እንተደ ኢልኩም ሰይጣን ዝበሎ ይኮነን ዝኸውን እግዚኣብሔር ዝበሎ ይኮነን ዝኸውን ሰባት ዝበልዎ ይኮነን ዝኸውን ንስኹን ዝበልኩም ኸ ይኮነን ዝኸውን እንታይ ደኣ ትዝኣመንኩምሞ እዩ ዝኸውን ተቐበልኩምሞ እዩ ዝኸውን ስለዚ ኣብዛ ናይ ፀልማት ግዜ ኣብዛ ናይ ሽግር ግዜ መጻኤ እንታይ ይኸውን ንዝብል ኢኮኖሚ እንታይ ኣሎ ይኮነን ድረአ ትሕዝቶይ እንታይ ኣሎ ይኮነን ደረጃ ጥዕናይ ከመይ ኣሎ ይኮነን ዓለማ ዜና እንታይ ይብላ ኣለዋ ይኮነን ድገጥመና ዘለኹ እንታይ ዳ ኣምላኽ እንታይ ይብል ተልኩ ኣብኡ እንታይ ይብለካ ካብ ክብሪ ናብ ክብሪ ኢኻ ትኸይድ እዚ እዋን እዚ ሓደ ነገር ክነግረኩም ትንቢት እስያስ 60 ፍቕዲ ሓደረ እዩ ንኣህዛብ ፀልማት ንህዝብታት ጠቓገልዎም ኣብ ጭንቀት ኣለዋ እስ ከዓ ከም ሰብክ እንታይ ዳ እሞ ከም ሰብክ እስ ከዓ ተወፅ ይበለን ንስኽ ግና እዩ ናትኩም ግና ኣለዎ ኩሉ ሻዕ ፀገም ክመፅ ኮሎስ ግና ኣለዎ ንስኽ ግና ኢሉ ክብሪ እግዚኣብሔር በርሂ ኢልኩም ሞተሲእኪ ብርሂ ሎሚ ፓንዳሚክ ኣብ ዝኾነሉ ግዜ ሰብ ብኮቪድ-19 ዓቕሉ ዝፀበቦ ግዜ ይኹን ካብ ዘለኽዎ ድሕሪ 20 ዓመት ራህዋን ሰላምን ዝመፀ ግዜ ይኹን ካብ ዝሓለፍክዎ 30 ዓመት ተመሊስኩም ማእከላይ ዘበለዎ ይኹን እግዚኣብሔር ኣይቀየርኒ እዩ ኢንተርቪው ተዝግበሮ እግዚኣብሔር እግዚኣብሔር ኮይኑ ከመይቱ መገዲኹም ዶዎ እንዳወስኸ ኸይድ ካብ ክብርና ክብርለኹም ስፔሻል ሰባት ይኹም ማለት እዩ ትዝኸውንን ትኽውነት ዘይምልከተኩም እዚ ኩሉ ሻዕ እንታይ ይበል ኣነ ወገን ኣምላኽ ይበል መንገደይ ካብ ክብሪ ናብ ክብሪ እዩ ዝኸይድ ኣብዚ ሓለፈ ዓዲ ኣብ ሓደ ዓዲ ክንገሽ ምስ ሓሰብና እንታይ ኢሎም ሪፖርት ገይሮምብልና ኦክሲጅን ጠቕላላ ጠፊኡ ስለ ዘሎ ኢሉ ኣስጋ እዩ ናንፈልጦ ግን ኣብዚ ፀበባ ግዜ ከማን ካብ ክብሪ ናብ ክብሪ ነናይ እንተኣምን እዩ ስለዚ እዩ ትንቢት እስያስ 53:1 ንምስክርና መን ኣመኖ ቅልፅም እግዚኣብሔር ከ ንመን ተገልፀሉ ኢልካ ሕና በርኢናያ ነርና ንክርስቶስ ኢልካ ሎም መጻኢኻ ክነግረካ ኩሉ ረሳዕ እዮጃኻ ኣብ ናትካ ኮንሽስነስ ገዲፍካ ኣብ ሳብ ኮንሽስ ተዘገበን ተመዝገበን ውድቀት ተደጋጋሚ ንሱ ክጋጥመከልካ ይትሕሰብ ገለ ከዓ እዎ ኣብቲ ድሕሪ ባይታ ኣብ ዳሕራይ ክፋል ሳብ ኮንሽስናቱ ተመዝገቡ ውድቀታት ተመዝገቡ ዕንወታት
تمزجوه إنه مزرب مزرب باللايف تحلفوه سلزلوا كم خمس قط ما نقدم زحسنو كابز مولو حمشتي وطيب أبشي وقتكم تخون زأمنكم من قالي ده إيش خا كاب كبري ناب كبري كاب حيلي ناب حيلي كاب مغوس ناب مغوس يخون تخدو ولا حدا دفر حكم حيلي خا أيكون مزهل لكم تعتري إلا خوا بت حدا عين خا نقرأكم عن لخانة إذا أنا زوجي زلخ أوجي دحرية أوجي بشم يسوس كريستوس من قدي كاب كبري ناب كبري أبطل ما تجزي أجزي أبير برحانيو بسم يسوس أقداس حبريتا كاب كيبرون على النخوي هواريوي أقلقلوت هواري حنشن كاب إلت حاري ورحي حموش الجميرو أقدستي أرستساتن أب أمن تزولو حطوتات كملسن كوموون من اختتات أبي يوتيوب كزركح مخانو إن حبرنا تخافلتنا يزبرغض نمطكونو أبوستن حنشم إيتوبيا إلكم سبسكرايب كتقبرو كوموون كل زلك أمن اختتات أبيزيو خلصحكم من أنتي دول كتوقو كتبتنان حدد توسخي حبريتا تثبت مزحز خونا حدش مزقبات مرتي مزحف كبس كيرون أبزحالفة تجميرو قلو إلنا كمزحف برنا هجوون كساب قلت إسران حموشتن ورهي حموشتك تسمح مخانو كنحبركم نفتو فلالي حاناتن أميون فلتأتك الأملاغ زحزت ورحاوت متحيث برهان المركاب بالسعد تليفون وإيميل توقسنا